ይኸው ተወለደ የዓለም መድኃኒት፣ የዓለም መድኃኒት፣ የዓለም መድኃኒት። እሰይ ተወለደ የዓለም መድኃኒት፣ የዓለም መድኃኒት፣ የዓለም መድኃኒት። ከመይ ውዒልኪ እዛ ጓል? ደሓን ዶ ውዒልኪ? ደሓን ዶ ውዒልኪ? ከመይ ኣለኺ? ደሓን ዶ? ደሓን፣ እግዚኣብሔር ይመስገን። ጽቡቕ፣ እግዚኣብሔር ይመስገን። እንኳዕ ኣብጽሓና፣ እንኳዕ ኣሜን። ንስኺ ትመርሕኒ። ይኸው ተወለደ የዓለም መድኃኒት፣ የዓለም መድኃኒት፣ የዓለም። ሰላም ጥዕና ሃበለይ ዝኸበርኩም ተመልከትና፣ ንመላእ ሰዓብቲ እምነት ክርስትና እንኳዕ ንበዓል ልደት ኣብጽሐኩም ኣብጽሐና እናበልና፣ ንሎሚ በዚ ምኽንያት ብምግባር ድማ ጋሻ ሒዘልኩም ቀሪበ ዘለኹ። ጋሻና ድማ መራሒ ሃይማኖት እዮም። ብባርኮት ኢና ድማ ክንጅምሮም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣቐዲሙ ዓለም ከይተፈጥረ ዝነበረ፣ ሕጂ እውን ዘሎ፣ ንዓለም እውን ኣሕሊፉ ዝነብር እግዚኣብሔር ነዚ ዕለትን ነዚ ሰዓትን ስለ ዘብጽሓና ሽሙ ዝተኸበረን ዝተመስገነን ይኹን። ንኹሉ ሰማዒ ከዓኒ ርሑስ ኣውደ ዓመት ይግበረልና። ኣሜን። ኣቦዋይ፣ እስቲ ኣበየናይ ቤተ ክርስቲያን እዮም ዘገልግሉ? ዓርሶም ድማ ኣላልዩለይ ንተመልከቲ። ኣባ ተስፋ ስላሴ ወልደ ማርያም እበሃል። ኣብ መካነ ሰማዕት ቅዱስ ቂርቆስ ቤተ ክርስቲያን ኣብ ናይ ትግርኛ መርሃ ግብሪ ከም መምህር እየ ዘገልግል። እሺ ኣባ፣ ከምቲ ዝፍለጥ ሎማዓንቲ በዓል ልደት ኢና ኣብ ምኽባር እንርከብ እሞ፣ በዓል ልደት ሃይማኖታዊ ትርጉሙ እንታይ እዩ? ብመሰረቱ እቲ በዓል መንፈሳውን ሃይማኖታውን እዩ። ስለ ዝኾነ ኸዓ ነቲ በዓል እንታይ እዩ፣ ከመይ እዩ ንኽትብል እንተኾንካስ፣ ካብ መጀመርያ ክትርኢ ኣገዳሲ እዩ። መጀመርያ ኸ እንታይ እዩ? ከምቲ ኩልና ንፈልጦ፣ እግዚኣብሔር ንኣዳምን ንሄዋንን ምስ ፈጠሮም፣ ኣብ ገነት ምስ ኣንበሮም፣ ኣብ ገነት ከኣ ተጋግዮም ካብታ ከይትትንክፍዋ ዝተባህሉ ኦም ፍረ ስለ ዝበልዑ፣ ኣብ ዘፍጥረት 3 ፈቕዲ 20 ማለት እዩ። እንታይ ኢልዎም ነይሩ? ኣዳምሲ ምእንቲ ሕማቕን ጽቡቕን ክፈልጥ ካባና ከምቲ ሓደ ኮይኑ ኢሎም ስላሴ ተዛሪቦምሉ ነይሮም ማለት እዩ። እዚ ማለት እንታይ ማለት እዩ? ክዝረብ ከሎ ሰይጣን እታ ዘመኽነዮም ምኽንያት እንታይ እያ? ንምንታይ ከሊኡኩም ካብዚ ካይትበልዑ እንተበልዎም፣ እንተበሎም፣ ከሊኡኩም መስለኩም? እንታይ ደኣ፣ ንስኻትኩም ካብዛ ኦም እንተበሊዕኹም ኩሉ ክትፈልጡ ከምኡ ክትኮኑ ስለ ዝኾንኩም፣ ምእንቲ ኩሉ ከይትፈልጡ ኢሉ እዩ ካብዚ ኣይትብልዑ ዝበለኩም እምበር ካልእ ኣይኮነን ኢሉ ስለ ዘስሓቶም፣ ነዚኣ ኸኣ እግዚኣብሔር ስለ ዝፈልጥ እንታይ ኢልዎም? እታ ተምኒቶም እንግዲህ ከማና ንኽኾኑ ኢሎም እዮም በሊዖማ እሞ ከማና ኮይኖም ክብል ተዛሪብዋ። እዚኣ ሕጂ ኣብቲ ግዜኡ ትምኒቶም ኣምላኽ ክኾኑ ኢሎም ኩሉ ክፈልጡ ኢሎም ነታ ኦም ከም ዝበልዑ ክወቕሶም ከሎ፣ ኣብ መጻኢ ግን ሰብ ኮይኑ ተወሊዱስ ከምኡ ከም ዝኾኑ፣ ማለት ኣምላኽ ሰብ ከም ዝኸውን፣ ስጋ ኣዳም ከም ዝለብስ፣ እዚ ተነጊርዎ ማለት እዩ። እዚኣ ትንቢት እዚኣ ሽዑ ምስ ተነግረት፣ ኣዳም ስጋብ ደቂ ደቁ እንዳተነግረት፣ እንዳተነግረት መጺኣ። ሽዑ ከም ሰብ ከኣ ንሳቶም እንታይ ይጽበዩ ነይሮም? መኣስ እዩ ዝኸውን ዝኣክል እቲ መዓልቲ? ማለት ትጽቢት ኩሉ ግዜ ነዊሕ እዩ ይብሉ ነይሮም። ሽዑ እንታይ ኢልዎም? ኣብ ኢሳይያስ 7 ፍቕዲ 14፣ ምልክት ክወሃበኩም እዩ። ኣብቲ ግዜኡ ከይኣክል ከሎ ምልክት ክወሃበኩም እዩ። እቲ ምልክት ከኣ ድንግል ክትጠንስ እያ፣ ወዲ ከኣ ክትወልድ እያ፣ ስሙ ከኣ ኣማኑኤል ክትብሎ እያ። መኣስ? ኣብቲ ግዜኡ ምስ ኣኸለ ኢሉ እታ ተስፋ መኣስ ከም ትፍጸም ነጊርዎም ማለት እዩ። ሕጂ እዛ ተስፋ እዚኣ ግዜኣ ሓልያ፣ ከምዚ ኣብ ሉቃስ ወንጌል ምዕራፍ 2 ንረኽቦ፣ ኣዴና ቅድስቲ ድንግል ማርያም ትወልደሉ ግዜ ክኣክል ከሉን፣ እቲ ናይቲ ግዜ ገዛኢ ዝነበረ ቄሳር፣ ኩሎም ህዝቢ ኣይሁድ ማለት እዮም፣ ክምዝገቡ፣ ከምዚ ሎሚ ህዝቢ ቆጸራ ንብሎ ዓይነት፣ ክምዝገቡ ናብ እቲ ከተማ ንኽመፁ ኣዋጅ ይእውጅ። ነዚ ኣዋጅ እዚ ከተግብሩ ከዓ እንታይ ይኾኑ ማለት እዮም? ናብቲ ቦታ ይኸዱ። ምስ ከዱ ቦታ ሰብ ምስ መልአ ስለ ዝመፁ መሕደሪ ቦታ ይስእኑ። ኣብ መብልዕ ማል ኣብ ደንበ ማለት እዩ። ዓሪፎም ኣብቲ ደንበ ከዓ ንሳ እቲ ግዜ ስለ ዝኣኸለ ኣብቲ ደንበ ንጎይታ ወሊዳ። ሕጂ ልደት ማለት ብሃይማኖታዊ ትርጉሙ ብናይ ጎይታ ክትመፅእ ከለኻ እዚ ክኸውን ከሎ፣ እቲ ከም ቃል ግን ልደት ክበሃል ከሎ ምውላድ ዝተወልደሉ ዕለት ማለት እዩ። ሕጂ ናብ ኣዳም ክንምለስ ከለና ኣዳም ካብ መሬት ተወሊዱ፣ እግዚኣብሔር ሲ ሓመድ ካብ መሬት ገይሩ ኣዕርዩስ ሰብ ገበሮ እዩ ዝብል ምሽ? ስለዚ ኣዳም ካብ መሬት ተወሊዱ፣ ሄዋን ከዓኒ ካብ ጎኒ ኣዳም ተወሊዳ። እቲ ቀዳማይ ወዲ ኣዳም ከዓኒ ካብ ኣዳምን ካብ ሄዋን ተወሊዱ። ጎይታ ከዓኒ ካብ ኣዴና ቅድስቲ ድንግል ማርያም ብድንግልናኣ ተወሊዱ። ስለዚ ከዓ እቲ ምልክት ብድንግልና እቲ ወልድ ድንግል እቲ መጻሉን ኣብቲ ግዜ እቲ ከዓኒ ካብኣ ዝውለድ ጎይታ ኣምላኽ ከም ዝኾነ እዚ ምልክት እዚ ተጸበዩ ስለ ዝተባህሉ፣ እታ መዓልቲ እቲኣ ወይ ከዓ እታ ልደት እንብላስ እዚኣ ኩነት ዝተፈጥረትሉ ወይ እውን ክውንቲ ዝኾነትሉ ግዜ ማለት እዩ። በዓል ልደት ኣብ ዝመፀ ቁፅሪ ተዋህዶ ቤተ ክርስቲያን ብኸመይ ዓይነት መልክዑ እያ ተኽብሮ? ከመይ ዓይነት ስርዓታት ይፍፀም ኣብቲ ቤተ ክርስቲያን? እወ፣ ሕጂ በዓል ኣብ ዝመፀሉ ቤተ ክርስቲያን እተኽብሮ፣ እቲ መሰረቱ ናይታ መዓልቲ ልደት እተፈጸመ ኩነት እያ። መዓልቲ ልደት እንታይ ተፈጺሙ እንተኢልና፣ ሰብን መላእኽትን እንስሳታትን ብሓባር ኮይኖም ንእግዚኣብሔር ኣመስጊኖም። እዚ ሕጂ ንሳኸ ሕጂ ካብዚ ተበጊሳ እንታይ ትገብር? ብምስጋና ተብዕሎ ማለት እዩ። እቲ ምስጋና ዝበሃል ካብ ቁመት ጀሚርካ ወይ እውን ካብ ዝማሬ፣ ካብ መዝሙር ጀሚርካ፣ ካብ ወረብ ጀሚርካ ብቅዳሴ ስጋዕ ዝፍጸም ኩሉ ምስጋና እዩ፣ ሙሉእ ግዜ ማለት እዩ። ስለዚ እቲ በዓል ቤተ ክርስቲያን እተብዕሎ ሰባት ብስጋዊ ድላይ ብምብላዕ ብምስታይ ጥራይ ዘይኮነስ ብመንፈሳውነቶም ክዓብዩ፣ ከመስግኑ፣ እሞ ኸዓ ካብቲ ዝነበርዎ ኣካይዳስ ተቐይሮም ወይ መንፈሳዊ ኮይኖም ከብዕልዎ እያ ቤተ ክርስቲያን እትደልን እትገብርን እትሰብኽን ማለት እዩ። እቲ ምብላዕ ምስታይ ተወሳኺ እዩ፣ ብድሕሪኡ ዘሎ። ሽዑ ድሕሪ ቅዳሴ ገዛኻ ምስ ከድካ ነቲ ንዓኻ ይኹን ገዛኻ ዘፍረዮ፣ ነቲ ከባቢኻ ዘፍረዮ ሰብ ኮላይ ካባኻ ዝደክ እንተተረኺቡ ምስኡ ኾንካ ክተብዕሎ ትእዝዝ ቤተ ክርስቲያን። ምኽንያቱ እንታይ እዩ? ካባኻ ዝደክ ሰብ ብዙሕ እዩ። ምኽንያቱ ብገንዘብ ጥራይ ኣይኮነን ሰብ ድኻ። እንድሕሪ ሰብ ዘይብሉ ሓደ ስኳብል እንድሕሪ ጎረቤት ክህሉ ኣሎ፣ ንስኺ በዓልቲ ሓዳር ኮንኪ ኣብ ገዛኺ ተሓሪዱ ተጾሚቑ እንዳተባዕለ ንሱ ካብ እንዳ ስጋ 1 ኪሎ ኣምጺኡ ክውዕል ከሎ ስለ ዘሰክፈኪ፣ ክስከፍ ስለ ዝግባኣኪ፣ ዋእ ሓደ እንዲና ሎሚ ኣውደ ዓመት እንድዩ። ሰብን መላእኽትን እኳ እንስሳታትን ከይተረፈ ኣብ ሓደ ደንበ ዝወዓሉሉ ዕለት ስለ ዝኾነ ኣብ ሓደ ኮይና ነብዕል ኢልና ኣብ ሓደ ኮይና ንኽነብዕል ነቲ ሰብ ዘይብሉ ሰብ ክንኮኖ፣ ነቲ ዓቕሚ ዘይብሉ ዓቕሚ ክንኮኖ ኮይና ኸዓ ብሓደ ክነብዕሎ ትእዝዝ ቤተ ክርስቲያን ማለት እዩ። ቤተ ክርስቲያን ንዘይብሎም ብምሕጋዝ ንኽበዓል እያ ትምዕድ እሞ፣ እቲ ልምድና ኸ እንታይ ይመስል? ዘይብሉ ኣብ ምክፋል። ሕራይ፣ ጽቡቕ ሕቶ እዩ። ባህልና መንፈሳዊ እዩ። ማለት ከምቲ ትፈልጥዮ፣ ንሕና ካብቶም ጥንታውያን እንበሃል ኣብ እምነት እግዚኣብሔር ዝነበርና ህዝቢ ስለ ዝኾንና፣ ባህልና መንፈሳዊ እዩ። ብኦሪት ጀሚርኪ ንሰብ ሰናይ ክትገብር፣ ዋላ ወንጌል እውን ምስ መጸ ኣቦታትና ኣዴታትና ሰናይ ክገብሩ ከም ዘለዎም እንዳተማዕዱ፣ ካብ ኣዲኦም ካብ ኣቦኦም እንዳረኣዩ ስለ ዝዓበዩ፣ ዝገርመኪ እንታይ ይግበር ኣብ ዓድናሲ፣ እቲ ድኻ ይስከፍ ስለ ዝኾነ ኮላይ፣ ነቲ ድኻ ብድሕሪ ገዛ ብውሻጠ ዝበሃል ኣሎ፣ ብውሻጠ ኣትየን እታ ዋና ገዛ ዘየላ እንተጸኒሓተን ኣብቲ እግሪ ቆፎ እየን ኮፍ ኣቢለናና ዝመጻ፣ መን ሂባተን ከይፈለጣ ማለት እዩ። እዚ ነይሩ ወለድና ማለት እዩ። እወ፣ ክትህብ ከለኻ እኮ የማናይ ኢድካ ክህብ ከሎ፣ እቲ ሓደ ኢድካ ይርአዩ ዝበሃል ኣባህላ እውን። እዚ ኣሎ እንዲ፣ ባህልና መንፈሳዊ ስለ ዝኾነ፣ እቲ ሰብ እውን የብሉን ኢልካ ክትብሎ፣ ብየብሉን ክፍለጥ ስለ ዘይደሊ፣ ከይድካስ ተሓቢእኻ ኣብቲ እግሪ ቆፎ እታ እኽሊ ቀሚጥካ ኣቐሚጠናሉ መጻ። ከምኡ እቲ ዘሎ ነገር ከምኡ ኣብ በዓል ግን ብግልጺ ማለት እዩ። ብግልጺ እቲ ድኻን ሃብታምን ፍሉጥ ስለ ዝኾነ፣ ናይ ገጠር ሃብቲ ትፈልጥዮ እኽሊ እዩ፣ ጠስሚ እዩ። ካልእ ኣይኮነን፣ ወርቅን ጨርቅን ኣይኮነን ሃብቲ። ስለዚ እቲ ዝብላዕ ዘለዎን ዝብላዕ ዘይብሉን ፍሉጥ እዩ። ስለ ዝኾነ ኩሉ ግዜ ኣብ በዓል ጥራይ ዘይኮነ ህዝብና፣ እቶም ወለዲ ማለት ሕጂ እኳ እዚ ግዜ ቁሩብ ሰብ ናብቲ ዓለማዊ ነገር እንዳዘበለ መጽእ ስለ ዘሎ ይስስዕ ገለ ኣሎ እምበር፣ ጸባ ዓርበ ረቡዕ ንድኻ እዩ ዝወሃብ ነይሩ ቀደም። ከምኡ በቃ እቲ ገለ መዓልቲ በዓል ሕጂ መሃጺ ዝበሃል በዓል ኣሎ ትፈልጢ ትኾኒ። መሃጺ መዓልቲ ኣብዑርካ ንድኻ ኢኻ ትህቦም፣ እቲ ድኻ ይሓርሶም፣ እቲ ብዕራይ ዘይብሉ ሰብ። መሃጺ ዝበሃል በዓል እስቲ ግለጹለይ ኣጋጣሚ። እወ፣ መሃጺ ማለት እንታይ መስለኪ? ንኣብነት እተን ግዴታ በዓላት ኣብ ቤተ ክርስቲያን ናይ ውግዘት በዓላት ይበሃላ። እዚአን ትሽዓተ በዓላት ናይ ጎይታ፣ ሕጂ በዓል ልደት፣ በዓል ጽንሰት፣ በዓል ጥምቀት፣ እዚአን ዝኣመሰላ ኣለዋ፣ ትሽዓተ ዓበይቲ ዝበሃላ። ካልኦት ትሽዓተ ንኡሳን በዓላት ዝበሃላ ኣለዋ። ሚካኤል፣ ኣደይ ማርያም፣ በዓለ እግዚኣብሔር፣ እዚአን ኣብ ወርሓዊ ቀዳምን ሰንበትን ግዙት እዩ፣ ኣይስራሕን። ንኣብነት ግን ኣቡነ ኣረጋዊ፣ ቅዱስ ሩፋኤል፣ ኣቡነ ተኽለ፣ እዞም ካልኦት ኩሎም ቅዱሳን መዓልቲ በዓሎም ክኸውን ከሎ፣ ንስኻ ዘይትሰርሕ ተብዕሎም ብውልቅኻ ክትከውን ከለኻ፣ እታ ሽዓ መዓልቲ እቲ ዘለካ ከብቲ ብዕራይ ማለት እዩ፣ ንድኻ ትህቦ፣ ንሱ ይጥቀመሉ። ትተኩብ ኣለኻ ማለት እዩ ብኻልእ ኣበሃህላ። ሕጂ እቲ ባህልና እንታይ እዩ? መንፈሳዊ እዩ። እቲ ሓደስ ነቲ ሓደ ክገብር ከም ዘለዎስ ብሕልና ሰሪጽዎም እዩ። ስለ ዝኾነ እንታይ ይገብሩ ማለት እዮም? ይተሓጋገዙ። ክዳን ከምዚ ሎሚ ኣብ ኩልና ከይበዝሐ ከሎ፣ እታ ጥዕይቲ ጋቢ ዘላቶ ሰብኣይ ነቲ ዝገይሽ ሰብ ይህቦ እዩ። ንሱ ጀዲድ ተኸዲኑ፣ ጀዲድ ናይ ቀደም ነጸላ ምሽ? ጀዲድ ተኸዲኑ ከይኸይድ፣ እታ ጽቡቕ ፈርግ እንታይ ትኸውን? ነቲ ዝገይሽ ሰብ ትወሃብ፣ ገይሹላ ይመጽእ። እዚ ሕጂ እንታይ እዩ? ንዘይብሉስ ናይ ምሃብ፣ ናይ ምምልላእሲ፣ ያው እቲ ባህልናሲ መንፈሳዊ ስለ ዝነበረ፣ እስ ይግበር እዩ ማለት እየ። እወ፣ ኣባ ጽቡቕ ምኽሪ እዮም እውን ለጊሶምልና። እዚ ምንታይ ኣብቲ በዓል እናሓለና ጥራሕ ከይኮነስ፣ ካብ በዓል ወጻኢ እውን ደቂ ሰባት ክንሕግዝ ኣለና ዝብል ምኽሪ፣ ጽቡቕ ምኽሪ እዮም ምዒዶምና እሞ፣ ምስኡ ተታሒዘ ድማ፣ ፈጣሪ ብኣምሳሉ ንዝፈጠሮም ደቂ ሰባት ማለት እዩ፣ ብማዕረ ንኽርኢ፣ ብዘርኢ ይኹን ብኻልኦት ነገራት ብማዕረ ንኽረኣዩ እዩ ዝምዕድ እሞ፣ እሶም ከ እንታይ ይምዕዱ ኣብዚ ኣድሂቦም? እወ፣ ሕጂ እንታይ ድዩ? እግዚኣብሄር ንኹልና ብማዕረ እዩ ዝርእየና፣ መጀመርያ ማለት እዩ። ኣብ ሃይማኖት መጺኻ ቀይሕ እዩ፣ ጸሊም እዩ፣ ባርያ እዩ፣ ጭዋ እዩ ዝበሃል የልቦን። እንታይ ደኣ? ኩሉ ወዲ ቤተ ክርስቲያን እዩ፣ ወዲ እግዚኣብሄር እዩ። በዚ ኸኣ እንታይ እዩ? ኩሉና ኣሕዋት ኢና ማለት እዩ። ስለ ዝኾነ ኣሕዋት ስለ ዝኾንና፣ እቲ ንፈልዮ ሕማቕ ተግባር እዩ ካባና ክንፈልዮ ዝግባኣና። ሰብ ኣይኮንናን ንፈሊ። ካብ ሕማቕ ህደም፣ ንሰናይ ሰዓቦ ስለ ዝኾነ፣ ነቲ ሕማቕ ጸቕጢ ዝገብረልካ፣ ንዓኻ ናብ ሕማቕ ዝደፍእ እንተኾይኑ፣ ጸሎት ትገብረሉ፣ ናብ ልቡ ንኽምለስ፣ ንስኻ ማን ስለ ናብቲ ንስኻ ትደልዮ ክመጽእ እሞ፣ መዋርስቲ መንግስቲ ኣምላኽ ክኸውን። ምኽንያቱ ናይ ልደት ዕላምኡ፣ ጎይታስ ኣዳም በዲሉ ናብ ምድሪ ምስ ተሰደደ፣ ክደልዮ እዩ መጺኡ። ደልዩ ኸ ናበይ? ናብ መስቀል፣ ብመስቀል ገይሩ ከኣኒ ናብ መንግስተ ሰማያት ምእንቲ ከእትዎ መጺኡ። ስለዚ ንሕና እውን ናይ ክርስቶስ ኣርኣያ ስጋብ ዝሓዝና፣ ናይ ክርስቶስ ሃይማኖት ስጋብ ዝሰዓብና፣ እንታይ እዩ ክንገብር? ነቲ ሕማቕ ዝገብር እውን ከይተረፈ ናብ ጽቡቕ ንኽመጽእ ልቢ ክህቦ እግዚኣብሔር ሰናይ ክሕስቦ ንጽልየሉ። እቲ ናቱ ኩነታት ከይጸልወና ርሕቀትና ንሕሉ፣ ግን ንድንግጸሉ። እወ፣ ንድንግጸሉ፣ ንጽልየሉ። ማለት እዩ። ስለዚ እንፈልዮ ሰብ የለን። ጽቡቕ ማዕዳ እዮም ኣካፊሎምና ኣባ። እንፈልዮ ሕማቕ ተግባር እምበር እንፈልዮ ሰብ የለን። ብጣዕሚ ጽብቕቲ ርዝን ዝበለት መልእኽቲ እያ። እስቲ ድማ ናብ ከባቢና ውስድ ከብሎ እሞ፣ ደቂ ተባዕትዮ በዓል ልደት ቃርሳ ብምጭዋት እዮም ዘብዕልዎ እቲ በዓል እሞ፣ እዚ ኸ ምስቲ ሃይማኖታዊ በዓል ይተሓሓዝ ዶ ይኸውን? ትርጉሙ ኸ እንታይ እዩ? እወ፣ ሕጂ እዚ ጸወታ ብበትሪ ዝጽወት ጸወታ እዩ። ሕጂ እታ ኩዕሶ ሩር ትበሃል። ሕጂ እቲ በትሪ በትሪ እዩ። ሕጂ ከምቲ ኣብቲ ናይቲ በዓል ታሪኽ ክትሪኦ ከለኻ፣ መላእኽትስ ንጓሶት መጺኦም፣ "ኣብ ዓዲ ዳዊት መድሓኒት ተወሊዱልኩም እዩ እሞ ደስ በልኩም፣ ነዚ ብስራት እዚ ክንነግረኩም መጺና" ኢሎም ምስ ነገርዎም፣ ብሓጎስ እንታይ ኮይኖም? ነቲ ኣባትር ከርማሕማሕ እንዳበሉ፣ ገሊኡ እንዳወደቑ፣ ዝረኸብዎ እንዳሃረሙ፣ ከም ናይ ቁልዕነት ሓውሲ ስለ ዘሎ ማለት እዩ፣ እንዳገበሩ ሓጎሶም ክገልጹ ስለ ዝፈተኑ፣ ከምዚ ዝብል ትውፊት ኣሎ ማለት እዩ። ካብዚ ተበጊስካ ነዚ በቃ ቀርማሕማሕ እንዳበሉ ከም ቆልዓ እንዳጎዩ፣ "እስኪ እቲ መልኣኽ ዝነገረና ሓቂ እንተኾይኑ እስኪ ንስማዕ፣ ክንርእዮ" ኢሎም ናብቲ ጎይታ እተወልደሉ ደንበ ከም ዝኸዱ ታሪኽ ዝነግር እሞ፣ ካብኡ ተተሓሓዚ ስለ ዝኾነስ፣ ያው ብትውፊት ዳ ይኹን እምበር ተተሓሓዚ ታሪኽ ኣለዎ ማለት እዩ። እታ ምናልባት እታ ሩር ከማን እታ ኩዕሶ ሕጂ ደሓር ምስ ተመሓየሸ እንድዩ መጺኡ። እታ ኩዕሶ ወይ እታ ሩር ከኣ፣ ሰብኣ ሰገል ናብ ሄሮድስ ኸይዶም፣ "ነቲ ዝተወልደ ንጉስ ኣበይ ኣሎ? ንዕኡ ክንርኢ መጺና" ኢሎም ምስ ነገርዎ፣ እንታይ ኢሉ ፋንይዎም? "እወ፣ እምበኣር ኣብ ዓዲ ክስቶ ኣሎ እሞ፣ ኣብ ይሁዳ ኣብ ከምዚኣ ቦታ ኣሎ፣ ኬድኩም ስገዱሉ፣ ክትምለሱ ከለኹም ከኣ በዚኣ መጺኹም ንዓይ ንገሩኒ ኸኣ ኣነ ኸኣ ክሰግደሉ" ኢሉ፣ ከምዚ ከም ፖለቲካ ማለት እዩ። ኣፉ ካልእ ጽቡቕ ተዛሪቡስ፣ ንዓታቶም ግን ክምልሱ ከለዉ እታ ወረ ክረክብ እሞ ንጎይታ ክቐትል መደብ ነይርዎ ማለት እዩ። ሕጂ እታ ሩር ንእሽተይ ነገር ሕጂ ኣብ መንጎ እታ ዝጻወቱላ፣ ኣብቲ ውሽጥስ ሓደ ሓጺር ሰብ፣ ናይ ሄሮድስ ሰብ ማለት እዩ፣ ሓጺር ሰብ ምስኦም ተሓዊሱ ከም ዝኸደ ነቲ ኩነታት ክርኢ ኢሉስ ከም ዝለኣኾ ዝዝረብ ኣፈ ታሪኽ ኣሎ። ሕጂ ንዕኡ ትውክል እያ እታ ኩዕሶ፣ እታ ሩር ማለት እያ። ስለ ከምኡ ኸኣ እንታይ ትኸውን ኣላ? በተን ኣባትር ትህረም። ሕጂ ተጸወታ ሕጂ ነታ ኩዕሶ ምህራም እንድዩ ትህረም። ስለምንታይ ትህረም? ንሄሮድስ ወኪልዋስ ምስቶም ወረ ክትሰምዕ ኢላ ወይ ክትስሊ፣ በዚ ናይ ሕጂ ኣዘራርባ፣ ምስኦም ስለ ዝተጓዕዘ እቲ ሓጺር ሰብ፣ ብኸምኡ ኸኣ እዚኣ እታ ጸወታስ ኣለዋ ነናታ ኣመሳሲሎምዋ እዮም። ዋላ ብትውፊት ይኹን እምበር ተመሳሳሊ ታሪኽ ኣለዋ። ጽቡቕ ገይሮም እዮም ገሊጾምልና ኣባ። ብፍላይ ኣብቲ ከባቢና ደቂ ተባዕትዮ ዝጻወትሉ ቃርሳ፣ ምስ ሃይማኖታዊ ትርጉሙ ኣተሓሒዞም ገሊጾምልና እዮም። ኣዝየ እየ ድማ ዘመስግን። ዝኸበርኩም ተመልከትና፣ ሕዚ እውን ደጊምና እንኳዕ ንበዓል ልደት ኣብጽሐኩም እናበልና፣ ጽቡቕ ጻንሒት ምሳና ትገብሩ ከም ዘለኹም እየ ድማ ተስፋ ዝገብር እሞ፣ ሕዚ እውን ምሳና ኩኑ እየ ክብለኩም ዝፈቱ። ኣባ፣ ከምቲ ዝፍለጥ፣ በዓል ልደት ክመጽእ ከሎ፣ ጽሕዲ ይስቀል እዩ እሞ፣ እዚ ኸ ምስቲ ሃይማኖታዊ ትሕዝቶ ይህልዎ ዶ ይኾን? ብፍላይ ድማ ሕዚ እተን ጥጥ ባዕሉ ይግበር እዩ ኣብቲ ጽሕዲ። እሱ እውን ናይ ባዕሉ ዝኸኣለ ትርጉም ክህልዎ ስለ ዝኽእል፣ ምስ ሃይማኖታዊ ትሕዝቶ ይተሓሓዝ ዶ ይኸውን? እንታይ እዩ እቲ ጽሕዲ ባዕሉ ኸ ትርጉሙ? ሕራይ እምበኣር፣ ብዛዕባ ጽሕዲ ክንዛረብ እንተኾይንና፣ ብመሰረቱ ጽሕዲ ምስ ቤተ ክርስቲያን ዘይኮነ ርክቡ፣ ምስ ኣምልኾ ጣዖት እዩ ርክቡ ማለት እዩ። እታ ጡጥ ከማን ጽቡቕ ዘኪርክያ ኣለኺ። ሓደ ክልተ ኣማልኽቲ ኣለዉ ኣብዚ ዓለም ኢሉ ዝኣምን ሰብ ነይሩ። እዚ ሰብ እዚ፣ እቲ ሓደ ኣምላኽ ሰናይ ጥራይ ዝገብር፣ እቲ ሓደ ካልእ ኣምላኽ ከኣኒ ሕማቕ ጥራይ ዝገብር፣ ክልተ ኣማልኽቲ ኣለዉ ነዛ ዓለም ዘመሓድሩ ኢሉ ዝኣምን ዝነበረ ሰብ ነይሩ። ሕጂ እቲ ሰናይ ዝገብር ኣምላኽሲ ኣብ ጽሕዲ እዩ ዝሕባእ ነይሩ ኢሉ ዝብል ኣረኣእያ ነይርዎ። ካልኣይ፣ ጽሕዲ ኣብ ኣውሮፓ ከም ትፈልጥዮ፣ ዘበን እዚ በረድ ክኸውን ከሎ እቲ ጻዕዳ ጻዕዳ ይሕዝ እዩ። ሕጂ ናቱ መዘከርታ እዩ። እቲ ኣብ ጽሕዲ ዝግበር ጡጥ ዝግበሮ ናቱ መዘከርታ እዩ። ሕጂ እቲ ሰናይ ዝገብር ኣምላኽ ኣብ ጽሕዲ ይሕባእ ኢሉ ስለ ዝኣምን ዝነበረ፣ ኣብ ሽዑ እንታይ ይኸውን ነይሩ? መሬት ከይትትንክፎ ነቲ ጽሕዲሲ ከማን ጠልጠል እዮም፣ ኣብ ገለ ጠልጠል ኣቢሎም እዮም። እቲ ፈለማ ዝሰርሕዎ ክጅመር ከሎ ጠልጠል የብልዋ፣ ሽዑ ይሽልምዋ፣ ሽዑ ናይ ጽሕዲ፣ ናይ ልደት ጽሕዲ ይብልዋ ማለት እዩ። ሕጂ እቲ ከምቲ ኣንተይ ዝበልክዎ ንሕና ባህልና መንፈሳዊ እዩ። ካብ ኦሪት ጀሚርና፣ ካብ ቀደም ተቐቢልናዮ፣ ኣኾምሲዕናዮ፣ ንነብረሉ ብህይወትና ስለ ዝኾነ፣ ንሳቶም ከኣ ካብ ዓለማውነት፣ ካብ ባእድ ኣምልኮ ስለ ዝመጹ፣ ነቲ ኣብቲ ዘምልኽዎ ዝነበሩ ግዜ ዝምለኽ ዝነበረ ጽሕዲ ወይ እውን ኦም ናበይ ኣምጺኦሞ? ናብዚ ናብ ክርስትና ኣምጺኦም፣ ነቲ ሓሳብ ምስ መጽሓፍ ቅዱስ ዘየሳኒ ገይሮም፣ ነቲ ሰብ እንታይ ይገብርዎ ኣለዉ? መኣዘን የስሕትዎ ማለት እዩ። ነቲ ናቶም ዋላ ነቲ ናህና። ምኽንያቱ እንታይ እዩ? ልደትሲ ጎይታስ ኣብ መብልዒ ማል፣ ኣብ እንዳ እንስሳታት ደኣ ተወልደ እምበር፣ ኣብ ትሕቲ ኦም ተወሊዱ ዝብል የለን። ዋላ ሓንቲ ክተራኽቡ ኢልካ እውን ክራኸብ ኣይክእልን እዩ። ግና እንታይ እዩ? ከምዚ ባህላዊ ወራር ንብሎ ኣሎ። እዚ ባህላዊ ወራር ሕጂ እንታይ እዩ? ምዕራባውያን ነዚ ናህና ባህሊ ቅዱስ ስለ ዝኾነ፣ መንፈሳዊ ስለ ዝኾነ፣ እንታይ ክገብርዎ ደልዩ ኣለዉ? እቲ ናቶም መሰረቱ ካልእ ዝኾነ ባህልን ልምድን ኣብዚ መንፈሳዊ ኣምሲሎም ነቲ ናህና መንፈሳዊነት ከሕድጉ ዘተኣታትውልና ዘለዉ ሓሳባት እዩ እምበር፣ ምስ መጽሓፍ ቅዱስ ወይ እውን ምስ ታሪኽ ናይ ልደት ወላ ሓንቲ ርክብ የብሉን። ምኽንያቱ ከም ዝበልኩኺ እዩ፣ ጎይታስ ኣብ ትሕቲ ኦም ኣይተወልደን። ኣብ በረኻ ማለት ኣብ መብልዒ ማል ኣብ ደንበ እዩ ተወሊዱ። ጽቡቕ፣ ምስዚ ኣተሓሒዘ እውን እዚ ወራር ባህሊ ኢሎም ኣለዉ። ብፍላይ ድማ ሕዚ ኣባባ ገና እናተባሃለ ይኽበር እዩ። ብፍላይ ድማ ቀይሕ ክዳን እናተኸደኑ ዝኽበረሉ እንትን እውን እናተስፋሕፍሐ እዩ ዘሎ ሕዚ እሞ፣ እሱ ኸ ከመይ ይገልጽዎ? ዋላ ንሱን ምስዚ ጽሕዲ ዝመሳሰል ታሪኽ እዩ ዘለዎ። ምኽንያቱ እንታይ እዩ? ናብቲ ናይ ልደት ታሪኽ ተመሊስና ክንመጽእ ከለና፣ ሰብን መላእኽትን ብዛዕባ ልደት ጎይታ ክሕጎሱ ከለዉ ብሓደ ብርሃን እዩ ኮይኑ እቲ ቦታ። እቲ ማለት እንታይ ማለት እዩ? ጻዕዳ ማለት እዩ። ስለዚ ጻዕዳ ተኸዲንና ዳ ክነብዕል ይግብኣና በዓል እምበር፣ ቀይሕ ዶ ጸሊም ዶ ዝበሃል እንታይ ማለት እዩ? ምናልባት እቲ ትርጉም ንሶም ፈልጥዎ ኮን ናቶም ትርጉም ህልዎም ይኸውን እንድዩ። ካብኡ ስለ ዝመጸ፣ እወን። ሕዚ ግን እናተወራረሰ እናተስፋሕፍሐ። ሕጂ ንሕና ግን እንታይ እዩ እቲ ቀንዲ ነገር? ንሕናስ ባህልና ዳ ክንዕቅብ፣ ብሃይማኖትና ክንጸንዕ፣ ቤተ ክርስቲያንና ትእዝዘና መገዲ ዳ ክንዛወር ይግብኣና እምበር፣ ጻዕዳ ገበሮ ኢልካ ትገብር ትኾንካ፣ ኩሉ ማለት ከምዚ ካልእ ዳ ከይመስለና እምበር፣ ጻዕዳ ገበሮ ኢልካ እዩ ኩሉ ሰብና ጠፊኡ ዘሎ። እወ። ሲጋራ ምስታይ ተጀመረ፣ ጻዕዳ ፊልም ክሰርሕ ሪኦም ምስ ገበርዎ፣ ጓል ክትዕምጽ ተኾነ ጻዕዳ ፊልም ገይርዎ ኢሎም ዝጀመርዎ፣ ገለ ኩሉ እቲ ክፋእ ዘበለ ብግልጺ ክግበር ወይ ክረአ ዝጀመረ ካብ መን እዩ? ጸዓዱ ብድፍረት ዝገብሩ ናጻ ስለ ዝኾኑ እዮም፣ ናጻ ህዝቢ እዮም ኢልካ ዝተጀመረ ጉዳይ እዩ። ከም ስልጣነ እውን ስለ ንሓስቦ እዩ። ከም ስልጣኔ፣ ንሶም ከም ስልጣኔ ይሓስብዎ፣ ንሕና ግን ከም ስልጣኔ ኣይኮናን። ስልጣኔ ስድነት ወይ እውን ብዕልግና ወይ እውን ዓመጽ ስድነት ደኣ እምበር ስልጣኔ ኣይኮነን። ስልጣኔ ነቲ ናትካ ኣካይዳ ብኸመይ ጽፉፍን እግዚኣብሔርን ሰብን ዝፈትዎ ጌርካስ ሸቶኻ ትወቅዕ እዩ ስልጣኔ እምበር። እወ፣ እወ። ዋላ ሰሪቐ ድየ ቀቲለ ድየ ጥራይ ይሃብትም እንተኾይና ስልጣኔ፣ እዚኣ ስይጣኔ እያ። እወ። ይኸው ተወለደ የዓለም መድኃኒት፣ የዓለም መድኃኒት፣ የዓለም። እወ ኣባ፣ ጽቡቕ ዕላል ኢና ነካይድ ዘለና እሞ፣ ፍቓደኛ ኮይኖም ምሳና በዓል ልደት ስለ ዘኽብሩ ኣዝየ ኣዝየ እናመስገንኩ፣ እስቲ ናብ መወዳእታ ገጽ በጺሕና ኣለና እሞ፣ ንህዝበ ክርስትያን ዘመሓላልፍዎ መልእኽቲ እንድሕር ደኣ ሃልዩ ዕድል ክቦም። ሕራይ እምበኣር፣ ንህዝበ ክርስትያን ነመሓላልፎ መልእኽቲ ፍሉጥን ኩሉ ሰብ ዝጽበዮን መልእኽቲ እዩ። ንሱ ኸ እንታይ እዩ? በዓል ልደት ሰብን እግዚኣብሔርን፣ ሰብን መላእኽትን፣ ሰማይን መሬትን፣ ሰማያውያንን ምድራውያንን ኣካላት ዝተዓርቁሉ ዕለት ስለ ዝኾነ ናይ ሰላም መዓልቲ እዩ። እግዚኣብሔር ንዓና ክደሊ ካብ ሰማየ ሰማያት ወሪዱ፣ ካብ ኣዴና ቅድስት ድንግል ማርያም ተወሊዱ፣ ህይወቱ ንሞት ወይ ንስቓይ ንመከራ ኣብዚ ዓለም እዚ ንምንባር ንምንታይ እንተተባሂሉ ስሌና ኢሉ እዚ ኩሉ መከራ ክቕበል ኢሉ ከም ዝመጸ ዕርቂ ኣብ ማህፀን ኣዴና ቅድስት ድንግል ማርያም ተጀሚሩ ኣብ መስቀል እኳ እንተተፈጸመ ካብ ምጥናስ ጀሚርካ ስጋብ ስቕለት ዘሎ ስራሓት ንዓና ሰናይ ንክገብር እግዚኣብሔር ዝገበሮ ስለ ዝኾነ ንሕና ኸኣ ናይ ሰላም ሰዓብቲ ክንከውን ከምቲ ክርስቶስ ንዓና ኩሉ ነገራቱ ዝሃበ ንሕና እውን እንተኽኢልና ኩሉ ነገራትና ንሰላም ክንህብ፣ ኩሉ ነገራትና ንቕንዕና ክንህብ፣ ኩሉ ነገራትና ከዓኒ ንፍቕሪ ክንህብ፣ እዚ ክርስቶስ ባዕሉ ብግብሪ ዝመሃረናን ዝነገረናን እዩ። ምኽንያቱ ዕላማ ናይቲ በዓል ከምቲ ዓንተወይ ክብሎ ዝፈተንኩ መንፈሳውን ረቂቕን እዩ። ረቂቕ ዘብሎ እንታይ እዩ? እቲ ዘለዓለማዊ ኣምላኽ ሰብ ምዃኑ፣ ካብ ማርያም ተወሊዱስ ንዓና መሲሉስ መይቱስ ንዓና ህይወት ክህብ ኢሉ ስለ ዝመደበን ስለ ዝገበሮን፣ እዚ ተግባር እዚ ከመይ ኢሉ ይኸውን ኢልካ ክትሓስቦ ከለኻ ረቂቕ እዩ። ነዚ ረቂቕ ተግባር እዚ እግዚኣብሔር ንዓና ኢሉ ስለ ዝፈጸመልና ከዓኒ ብምስጋናን ብቅዳሴን ብውዳሴን ነብስና ሓኺኽና ስግኡ በሊዕና ደሙ ሰቲና ተነሲሕና ክነውዕሎ ኢና ንህዝቢ ንላበዎ ማለት እዩ። እቲ ብሓደ ምብላዕ ብሓደ ምስታይ ዝተባህለ ካልኣይ ጉዳይ እዩ። ሰብ መንፈሳዊ እንተኾይኑ ንእግዚኣብሔር ዝሓይሽ ነገር ኢሉ እንተ ደኣ ክነብር ህይወቱ ንእግዚኣብሔር ሂቡ ኣይቐትልን፣ ኣይቃተልን፣ ኣይሰርቕን፣ ኣይዕምፅን፣ ሕማቕ ዘበለ ይገብርን። ስለዚ ንሕና ኸኣ እምነትና ደቂ ቤተ ክርስቲያን ምዃንና ሰናይ ብምግባር፣ ውሉድ ሰላም ብምዃን ኢና ክነውዕሎ ዝግብኣና እሞ ካብዚ በዓል እዚ ኩልና እዚ ናይ ሰላም በዓል፣ ናይ ዕርቂ በዓል፣ ናይ ሰብን እግዚኣብሔርን ኣዳም ካባና እቲ ሓደ ኮነ ከም ዝበሉ ስላሴ ማለት እዩ። ስጋናስ ምስ ኣምላኽ ተዋሃሂዱስ ኣብ መንበር ናይ ስላሴ ኸይዱስ እቲ ኣዳም ዝተመነዮ ዕብየት ተረኺቡ ዝተራእየሉ ብዓይንናስ ክርስቶስ ሰብ ኮይኑ ዝረኣየናሉ ዕለት ስለ ዝኾነ ነዚ ዕለት እዚ ብሓጎስ ሓጎስና ካብ መንፈሳዊ ብፍቕሪ ፍቕርና መንፈሳዊ ኮይኑ ክነውዕሎ፣ እዚ ንኩሉ ሰብ ንላበዎ ማለት እዩ። የቐኒልና ኣባ፣ ጽቡቕ መልእኽቲ እዮም ኣመሓላሊፎምልና። በዓል ልደት ድማ ምሳና ንምብዓል ስለ ዝመረጹ ኣዚና ነመስግን። ዝኸበርኩም ተመልከትና፣ ሕዚ እውን ደጊመ ርሑስ በዓል ልደት እናበልኩ ምድላዋተይ ኣብዚ እየ ክዛዝም። ዙፋን ገብረ ማርያም ሓቢረኩም ጸኒሐ። ምስ ካልኦት ምድላዋት ግን ሰናይ ጸንሒት። ይኸው ተወለደ የዓለም።